ኣይተረዳኒ። 1 ሚልዮን ንሱ ክህን ላእየ እሞ ላእይ ልብ ሊኔዋይ ካብ ሊና ሓንቲ ለይቲ ምስኡ ትሓድር። ችግር ብ1 ሚልዮን ንስኺ እንጀራ ናይ ተውፅእ። ስማዕ፣ በዓል ሓዳር ኢኻ፣ ከይደፍረካ ስእልስ ገው ከየብለካ ስእልስ ብውነኺ ዲኺ? ሓደ ነጥቢ እየ ትነቕንቐያ እንደስኺ እንጀራ ናይ ትተኽልና። ብውነኺ። እሞ እንድሕር እሱ ኢሉ ማለት ክገብር ድየ ቡደይ? ሰላም ሰላም ፋሚሊ ናይ ኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ቤተሰብ፣ ያው ከመኒኹም? ንሕና ዳሕና ኢና ፋሚሊ። ያው በብዘለኹሞ ሰላምኩም ብዝሕዝሕ የለልና ናልና። ያው ዳሕና ድኹም? ንሕና ዳሕና ኢና። ብሌን እስቲ መልእኽቲ። ያው ሰላም፣ ከመይ ኢኹም ፋሚሊ? ዳሕና ድኹም? ንሕና ያው ዳሕና ኢና ፋሚሊ፣ እግዚኣብሔር ይመስገን። ንስኹም ዳሕና ከም ትህልዩ በዓል ምልእቲ ተስፋ እየ። እና ሎማዓንቲ ጠፊና ኢና ቀኒና፣ ሓቂ ንምንጋር። ብዙሕና ጌርና ቪድዮ ካበይ ንሰርሕ፣ ኣርባዕተ ሓሙሽተ መዓልትታት ንገብር ኢና። ሲልካ ብሰላም እዩ ፋሚሊ። እና ሎማዓንቲ ፕራንክ ኢና ሓሲብና መፂና ኢና ፋሚሊ። ለብሌን ፕራንክ ገራ። እወ፣ ነጊርኒ ፕራንክ ኢልካ ዘይነግረኒ ሞስ። ብቻ ፋሚሊ ሎማዓንቲ ያው ብማዘርና ፕራንክ ንጅምሮ ቤተሰብ፣ ያው ቡደይና ፕራንክ ንገብራ ያው ገዛ ትመፅእ ኢላ እያ ፀዊዕናያ ኢና። እና ነስቴክ ግዛዕ ኢልና ዝሮ ዝሮ ግን ፕራንክ ንገብራ ኢና ሎማዓንቲ። ያው እዚ ቪድዮ እስካብ መጨረሻ ርእይዎ ኢኹም ቤተሰብ፣ ላይክ ኢልኩም ጀምርዎ። ያው እስካብ መጨረሻ ምሳና ፅንሑ። እወ ፋሚሊ፣ እስካብ መጨረሻ እዚ ፕራንክ ምሳና ፅንሑ ኢኹም። እወ፣ ላይክ ጌርኩም ጀምርዎ። ያው ብሓደ ንፅናሕ። ቡደይ፣ ብሌነ፣ ንዕነማ ደልየክን እየ፣ ብሌነ እየ ደልየኳ፣ ዝሮ ግን። ቡደይ፣ እሞስ ትሰርሓ ኢኹና ሓንሻዕ ደልየክን ነረ። ንዕ ኮፍ በል። እሞ ወለላይ ኮፍ በል ኣብዚ። ቡደይ ኢለ። ንዕነ ዋጋዕኪ ኢና ደልና እዩ። ንብሌነ እያ፣ ንዕ ደስ ኢልኪ ኮፍ በሊ፣ ንብሌነ እየ ክዋግዓ። ኮፍ በሊ። ስራሕ ወዲእኻ እኮ እዩ ፅቡቅ ኣደ። ሲግን ካሊእ ደይትህላ እዩ። ከውግዐክን። ቡደይ እሻ እሞ ከውግዐክን፣ ሓሙስ ሓሙስ ደይትህላ 19። እንታይ ድዩ ወግዖ? እንታይ ድያ ሓሲበ ብሌኒ ማዕረ እዚ ምኾን ላኺ ብይበልጥ ከውግዐኪ ደልየ። ላኺ ከውግዐኪ ደልያ። እንትን ብሌኒ ማዕረ። ማለት ደስ በሃሊ እዩ ኣይ ከይተኣዩ ዝሮ ግን። ተረዲእኪ ድዩ? እንድሕር ደስ በሃሊ ኮይኑ፣ ኣነ ከይደ ኣነ። ዝኾነ ማለት ምስ ዝኾነ ዓበይቲ ሰባት እናተጫወትና ነርና ሲ፣ ተረዲእኪ ድዩ? ኣብኡ ካርታ ግዛዕ እናተጫወትናስ በሊዖም ንቕርሺ። ተረዲእኪ ድዩ ለለ? ካብኡ ብዙሕ ኔጌቲቭ እዮም ኣትዮም ነይሮም፣ ዝሮ ግን ያው ማለት ካያ ከምፅኡ ኣነስ የህልያ ካያ ከምፅኡ ኣየ በቃ መሓሩኒ ግዛዕ ኢለ ልምን ኣቢለዮም። ካብኡ ተወድለ ዳሕና የዋይ ችግር የብሉ ኢሉኒ። ዝኾነ ስራሕ እኒኦሲ ትሰርሕልና ደሊና እኒና ቅርሺ ለ ብዙሕ ንህበካ ኢና ኢሎም። ተረዲእኪ ድዩ? ከም ኮሚሽን ማለት እዩ። ተረዲእኪ ድዩ ብሌኒ ማዕረ? እንታይ ድዩ ስራሕ? ከይትኹርያ ግን። ሳድያ ስራሕ ክትኣቱ። ኖ፣ ኖ፣ ክነግራ እየ፣ ህዲ ኣይትሸኩላ፣ ችግር የብሉ፣ ነግረክ እንዳኸብኪ ቡደይ። ከይትኹርያ፣ ኣይ፣ ለኸርለ ይኾን እዩ፣ ኣይ፣ በተለይ ማዘርነ ከይትብሊ። ወለላይ ኣብ ኢድኪ እያ ትውሰን። እንታይ ድዩ? ሓደ ነጥቢ ኢና ንህበካ ኢልኒ ዝወዲ፣ ተረዲእኪ ድዩ? ኣብ ኢድኪ እያ ትውሰን፣ እስኺ ተልምዕያ፣ እስኺ ክተጥፍያ። ህይወትና ሃምዚ ኢሉ ከይባላሸለ፣ በቃ ክነህፍትም ህንደኪ ኣብ ናይኪ ኢድ እኒኦ፣ ኣይ፣ ተረዲእኪ ድዩ ወለላይ? እዎ፣ እሞ ጽቡቕ፣ እንታይ ድዩ ስራሕ? እሞ ክነግረኪ እኮ እየ ደልየ፣ መጀመርያ እባ ክነግረኪ ደልየ። 1 ሚልዮን፣ ኖ፣ ኖ፣ ከቢድ ይኾነ ኣይ። 1 ሚልዮን ንህበካ ኢና እሞሲ፣ እዛ ሰበይትኻሲ ንሓደ ለይትስ ምሳይ ትሕደር ኢሉኒ ወለላይ ማዕረ። ዋ፣ ብውነኻ ዲኻ? እንታይ ብውነኻ ዲኻ? ሃ ወለላይ። እንታይ ትለኻ? 1 ሚልዮን ንህበኩም እሞሲ ንኽልቴና እኮ እዩ ወለላይ። ዋ፣ ሓንቲ ለይትስ ኣታ ይኹን ኪድ ባዕልኻ ተደለኻ ግበር። እንታይ ይምልከተካ ናየይ? እስቲ ስቕ በል፣ ስቕ በል። እንታይ፣ እንታይ፣ እንታይ? እስኪ ተመለስ። ኣይተረዳኒ። 1 ሚልዮን ንሱ ክህን ላእየ እሞ ላእይ ልብሌኔዋይ ካብ ሊና ሓንቲ ለይቲ ምስኡ ትሓድር። ዋይ። ኣይተረዳኒ። እስኪ ድገመለይ፣ ስቕ ማለት። ድገመለይ እስቲ። ውይ፣ በስመ ኣብ። ድገመለይ፣ ድገመለይ። ሓደ ንኽልቴና ልህይወትና እየ ልነግረኪ። ድገመለይ፣ ጽሩይ ላይፍ ክንነብር እየ። ድገመለይ እስቲ። ዋይ። ሓደ ለይቲ ምስኡ ትሓድር እሞስ 1 ሚልዮን እየና ላእና። ምስቲ ሃፍታም ክትሓድር እሞ 1 ሚልዮን። እዎ፣ ሃፋትም ንኾን ወለላይ። ሓመድ ዋ፣ ኣታ ከይደ ሃፍትም ንዕኻ። ስቕ ባሊ፣ ሓመድ ወሊዕካ ጋሕ በል። እንታይ ገይረኪ? ንዓበይቲ እኒኣኻ ሳይ ድሕር ኣተሓሳስባ እንታይ ገይረኪ ዘለኻ ለለማ ኣይትሓፍር ዲኻ ወደይ? እንታይ ኮይነ ክሓፍር? ክትነግር ኣለኻ? ስቕ ማለት፣ ስቕ፣ ስቕ ማለት። ህይወትና ክስተኻኸል ትደሊ ትደሊ? ኣይደሊ። ስቕ ማለት ነፂ። ኣታ ስማዕ እስኪ። ትሸጥ ኣለኻ ዲኻ? እንታይ ክሸጣ? ናጋ ንጎ እኮ ምሳይ እኮ እያ ክትምለስ። ስማዕ፣ ወርቂ ይሽየጥ፣ ገዛ ይሽየጥ፣ ብዕራይ ሽየጥ፣ ላሕሚ ሽየጥ እምበይ። ታትፎ ተኣሚንካ። ታሞ እኒአዎ ችግር በዓለገ መባላሽ። ኖ፣ ኖ፣ ብስጋ ሓደ ለይቲ ምስ ትሓድር ምስ 1 ሚልዮን ንወሃሃብ። ሓይለየ፣ ከይዱ ባዕልኻ ሓደር ተደልኻ። ረሳሕ። እንታይ እዚ ወደይ፣ ለ1 ሚልዮን ስልሲ ኣይትሸጠኒ። ምሻጥ ይኾነ፣ እንታይ ምሻጥ ይኾነ፣ ሃመይ ምሻጥ። ማለት እናደደ። ኣታ ሰብ ከይሰምዐካ። እንታይ ሰብ ከይሰምዐኒ? ኣትካ ክትሸጥ፣ ኣታ በዓለገ ረሳሕ። ድሓር ከምኡ ኣይትጻረፊ ደማዘር፣ ኣይቻላል፣ እዚኣሲ። ስዲ፣ ስዲ ኢኻ፣ ኣይ። እንታይ ሃምዘን ኣረግቶ ተሓሳሃምና ቀደም ሕደግ ኢለ። ኣታ ብወጣት ኮይነ ለሲ ሃሙ የለካ ኣለኹ። ንኣረግቶ ይፈላላ። ዋ፣ ኣስራሒ ንርእስኻ ሓደ እስኺ ምሳይ እኒኦ ዶ እስኺሲ ላዕልኺ ኢሉ ጎደክ እዚ ላይፍ እዚ። ሶማሊ፣ ኣታ ስማዕ፣ ምሳይ ዝተዋግዕ። ብውነ ኸዲኻ ወይም ሰኺርካ ተኸሰክር። ነገሩ ጠላዕና ተፃወትካ ከመይ ጌርካ ውነ ክትገብር ዋይ ናይ መጨረሻ ባለየ። 1 ሚልዮን እኮ እዩ። ኣፅራፊ። 1 ሚልዮን እኮ እዩ። ታሞዲ ሓንቲ ቤትካ። 2 ቢልዮን ይኹን በቃ እንትን ደሞ ንገረኒ። ስነ ስርዓት ግበር። ሓደ ላ የኸዋግዓ ስነ ስርዓት ኣይትህልናይ። ላ እንዴ ዋግዕያ። ወለላ ኣብ ቅድመይ ከምኡ ኢልካ ከይትዛረብ። በቃ እሞ እስኻ ሃምለይ ለኽላ ስራሕ ክስርሒ። ካብ ጓል ይብለኒ ዋግዕ። በባኻ ድያ ትውነን? ህይወትና ስና በጊዕ ድያ ትሽየጥ? ከመይ ማለት እዩ? ሓድሽ ዓመት ስቆሊ። ሶል ስቕ የብል እዋ። ለይባህ ለይብል እዋ። ጓል ይብለኒ እንታይ ትለኺ? በቃ ኣነ እዚኣሲ ጓል ስምዕ እንዳ እየ መጀመርያ ብለኒ። ጠርጠረይ ተላይ። ኣነ ስኺሲ ጽቡቕ ናህራ ነብር ቤተሰብና ኣለና። ሓንቲ ለይቲ ሰቕልል እያ ወለለ። ብተረሳሐ ኣተሓሳስባኻስ ኢዳ ከይትትሕዛ። ረሳሕ ኣተሓሳስባኻ ኢዳ ከይትትሕዛ ነገር ሃመይ፣ ሃመይ፣ ሃ ብሌነ፣ ደስ ኢልክ ደስ ኸየለክ። እጉደይ፣ ኣነ ደስ ማለት የለኒ ነይሩ፣ ኣይ ግን እጉደይ እንድሕር ኢሉ ሞስታ ኢና እሞ ክንገብር። ክትከዲ፣ ክትሽየጢ። ብውነኺ ዲኺ? ሓደ ነጥቢ እየ፣ እቲ ነቕንቕያ እንደስ እንጀራ ናይ ትተኸልና። ብውነኺ። እሞ እንድሕር እሱ ኢሉ ማለት ክገብር ድየ እጉደይ? እንድሕር እሱ ኢሉ ንስ የለኒ እኮ እየ ክገብር ኣነ። ውንነኪ ህይወት፣ ኣብታ ህይወት ክስ ብ1 ሚልዮን ንስኺ እንጀራ ናይ ተውፅእና፣ ብኣነ ይሰንዳ ስምምዕና። ስማዕ፣ በዓል ሓዳር ኢኻ ከይደፍረካ ስእልስ ገው ከየብለካ ስእልስ እሞ 1 ሚልዮን እኮ እዩ ጉዳይ ማለት ሓንቲ ለይቲ እኒኦ። ከይ ማለት ከ ሓንቲ ለይቲ እያ ችግር የብሉ፣ ሓደ ነጥቢ እኮ እዩ፣ 1 ሚልዮን ቁፅሪ። ብቁፅሪ ይኾነ ብሕልሚ ከይትፈልጥ እየ ማዘር። ምስቲ ሃብታም ሓዲር ኣይ ግን ብኖርማል ሓሲበዮስ ጉዳይ 1 ሚልዮንስ ብጣዕሚ እዩ ብዙሕ እኒኦ። ዋ፣ ብጣዕሚ ብዙሕ ኣሽሓት ሚልዮናት ኮይኑ ማዘር። 1 ሚልዮንስ ብጣዕሚ እዩ ብዙሕ እናለስ ሓንቲ ለይቲ እያ፣ ሓንቲ ለይቲ እዎ ጓል እሱ የለክ ኣለኹ ለላይ። ካብ ለዚ ሳይስ ደስ ሃሊ። ወሲኹ ለቲፕስ ክህና ይኽእል እዩ። እወ ዶ? እወ፣ ሃምለይ፣ ኣይ፣ ህንዲ ሃብታም ኣትኩና እዩ። እስቲ ደውለሉ ስልክ ሓደ ነገርማ ኣዋግዐኪ። ኣቡደይ። ሱቕ ኢሉ ብጠስሚ ዝተጠለቕለቐ እንጀራ ክመፀኪ ኢለ ኣብነት ኣነ ብምንታይ ከረድአኩም እዚ ሰው ኣረ ማዘር እንጀራ ናይ ትተኽልና ዕረፍ እንጀራ ገመድና ኢና ህይወትና ስነ ስርዓት ደሞ ግበር ኢላ ኣለመኽራኒ እኒ። እስቲ ንስምዕ ባ ንእሽቶ፣ ንእሽቶ ንውስኽ ሓሳብ በስመ ኣብ፣ ኧረ ርእሰይ ሕመና። ክኸድማ ነፀላ ኣልዒለ። እሺ፣ እስኺ ተናገሪ። ፃዕዳ ጣፍ ፍትፍት ተብሎ ብጠስሚ። ተረዲእኪ ዶ? ዝኾነ ወይም ሓሰኻ ወይም ዝኾነ ዘሕረኽርኽ ርሳሕ ነገር ተሪእኩስ ኩሉ ሰብ ብክስ ትውሕጥዮ ዶ? ምስ ለይትፈልጥዮ ሰብኣይ ሓደርክስ እንታይ እሞ እኒኦ ሓንቲ ለይቲ ኣቲ እንጀራና እያ እዚኣ ትወትኮ ደልያ ገመድና ከይትሰምዕያ። ኣንሕና እንዲና ንነብሮ ትናብራ። ስነ ስርዓት ትግበሪ ምሳኻ የውጋዕ ክዋስኦ ደሊ። ቅርሺ ዲኺ ትኣምንስ ሃይማኖት ኢኺ ትኣምኒ? ሃይማኖት እያ ንስላም። ምስ በዓል ሓዳርኪ ናብራ መስሪትክስ ልቕርሺ ኢልክስ ክትሽየጥ ሓፍተይ ማዕረ እሞ ጉዳይ ንሓንቲ ለይቲ ለቕርሺ ሓንቲ ለይቲ እኮ እያ ሓንቲ ለይቲ እኮ እያ። ስምዕኒ፣ ስምዕኒ። ተረዲእኪ? እወ። ዋ፣ ኣነ ብምንታይ እሞ ክገልጾ? ኣይ፣ ይግብእ፣ ቱ፣ እንጀራ ዝሰኣነ፣ እንጀራ ዝሰኣነ ዝኾነ ነገር እንጀራ ዝሰኣነ እስኽስ በዓልቲ ሓዳር፣ በዓልቲ ናብራ ሓዳር ሒዙኩስ ኣታ ረሳሕ ክፉእ፣ ኣጽራፊ ኣሰዳብስ ል1 ቢልዮን ንሓንቲ ለይቲ ሰበይትኻ ክትሸይጥ። እሞ እንትን ምሻጥ ዝኾነ እዚስ ሓደ ዋይ፣ ኣታ ረሳሕ። ኣይ፣ ኣቲ ማዘረይ ትዋቕዕ እንደ ትዋቕዕ ኣላ። 1 ሚልዮን ኣግኝና ይንፈልጥስ እቡ ሓንቲ ለይቲ ሓንቲ ለይቲ እኮ ሓደ ለይቲ 1 ሚልዮን። ካብ ወለ ስምዕኒ ማ፣ እስኽሲ ሃምና ዓበይቲ ትሕሰብ። ከይትሕዘኒ፣ ከይትሕዘኒ። የንሕና እንድና ትኖር እንደውም ኣርባዕተ ትናብራና። ሓሙሽተ መዓልቲ ተኾይኑ ሓሪፍ ለኣነ 5 ሚልዮን ግዛ ሓደ ኣፍ ሓደ ገዛ ወይ መኪና መግዚ። ሓሙሽተ። ኣየ ሃሙ እዩ፣ ኖ፣ ኖ። ዋ። ተረጋግዒ። እሞ ኣነ መጀመርያ ድኻ ስምዒ ዳ ባርቴ፣ ንምንታይ ከምዚ ና ቀደም ትሓስቢ ኣለኺ እስኺ? ሰብ ዶ ከይሰምዐካ ቶም እዩ፣ ዋይ። ሰብ ዶ ከይሰምዕ እኮ ጎረቤት? ቅርሺ እኮ ዋይ፣ እዩ። ኣቲ ዋይ። ጓል ማዕረይ ነብሩ እኮ እሞ እሲ ብሚልዮናት ኣይትቐልዲ። ብቕርሺ ክትሕረድ ጎረረኺ። ኣይ፣ ምሕራድ ይኾነ እዩ። ምሕራድ ተጋኒዎ እዩ። ኣይ፣ ኣታ ረሳሕ በዓለገ 1 ሚልዮንስ? ኣነ፣ 1 ሚልዮን። ንሓሳባት ልምንጋሩ ይኸብደኒ። ኣማኒ መን ይኸስር? ጓለይ ሃፍታም ንሳ እዩ ብጣዕሚ ለይ ቆንጆ እያ። ታብ ሞዲላ 1 ሚልዮን ወይ እኮ ካሊእ ነገር ኖ፣ ኖ፣ ጥዕይቲ የነበርኪ ዲኸ? እዋ፣ ከዝለ ጥዒት ዳ ኾንኩን እኮ እሞ ተማ ስለ ዘይተረዳእኩ እሞ እየ ብደይ ማዕረይ። ምስ ካልእ ሰብኣይ ሓደ እብሪ ምሳይ የማዋግዕኒ። ኣነ ከዋግዕ ክስምዕ ከይትናገረኒ። ላይ ይስምዕኒ እብሪ። ከይትናገረኒ። ኣባይ ሰርሒ ከምዚ። ኣየዳምፅካ። ስነ ስርዓት ግበር፣ ረሓቐለይ። እሞ እንታይ ደለክ ኣለኹ? ባዕልኻ ትፈልጥ ኣይፈልጥ ይኮነ ከለኹ። ኣይ፣ ኣታ ኣበርቲ ተረጋጊ የኾነ ሰውዬ። መጀመርያ ንነግረክሞ ስምዕና። ህይወትና እኮ ዋይ፣ ይቀይረና ስምዕኒ ዶ? ሶማል ጽንሓ ንኽዋጋዕ። ስምዕኒ ዶ? ሓደ ነገር ዶ ከረድአኪ? ምስ መን ኣነሲ ምስ መን ሕብረተሰብ ተሓዊሰ ከዋግዕ? እዚ ዝገበረ ወደይ፣ እዚ ዝሰርሐ ወደይሲ ምስታ ማንም እኮ ጽንሒ ነስምዕ። ቆይ፣ ቆይ፣ ማንም ኣይፈልጥ እኮ። ማንም ኣይፈልጥ፣ ዋላ ኢና ይፍለጥ፣ ጤና ንፈልጥ። ፈጣሪ ዶ እዩ ዝሰምዕ? ፈጣሪ። እንታይ ኢኻ ኣብ ቤኒሌም ነገር ከን ቅድሚ ፈጣሪ ቤኒሌም ኣነማ ቀደስ ክላ እዩ ዋላ እንትን ኢለ ታይም ወሲላ ትከራኸር። ኣረ ተናዲዱ 1 ሚልዮን የግንኹ ኢሉ ስራይ ዓይኑ ኮስ ቁፅርፅር ኢሉ። ኣታ ዋላ ሕንቕ ይበል ገመድ ሒዝዋ እዩ። ከም ሕንቕ መን ክሸኒ፣ ሕንቕ መን ሓደ ክሸኒ። ስምዕና ማማዘር። በቃ እሱ የለካ ካሊእ ክኸደለ። እሞ ስምዕና መጀመርያ። ዋይ፣ ኣታ ጋህታ። የኾነ እኳ ብቕርሺ ተሂብና ሲልኻ ምውፃእ እኒኣ፣ ኣብ ደገ ሲልኻ ምድራብ። ኖ፣ ኖ፣ ኣብ ካሊእ ከይኸድ ግን የኾነ ብሚልዮናት ንገሮ ኢኻ። ኣብ ካሊእ ምድራብ እኳ ስኒዮ፣ የኾነ ቅርሺ ተሂብና ይደርስ የለክላ። ስማ ቁም ነገር ስማ ብሽማግለ እኳስ ተስተኻኸልቶ። እስኻ ሰእሚንካስ ንሰበይትኻስ 1 ሚልዮን እኒኤልክስ፣ እስኻ ለተዋሒጥልክስ ክትሽየጥ እዩ። ችግር የብሉ፣ ሓደ ለይቲ እዩ። ዋይ፣ ኣትነውሪ ኢኹም ይበሃል እዩ፣ ዋይ። ካብ ማንም ብምንታይ ድልቕየር ህይወት? ስርሑ፣ ስርሑ። እንታይ ሰሪሕኻ ይመጽእ? ኣይ፣ ክኸድገለ ሕዚ። ኖ፣ ኖ፣ 1 ሚልዮን ሰይእከብ እዩ። ብ1 ሚልዮን በቃ ጓለይ ብሌን እዩ ዝሳይ ከይምልጠና ከየምልጥ ደውለሉ። ዋይ፣ ኣነ ደውለሉ። ሎማዓንቲ ምሸት ጥራሕ ተዘጋጀ የወደይ በለለ። ደጊም። ንስኻ ለይ ጓለይ ኣይመጽእ ገዛኹም፣ ወደይ ኣይብል፣ ምስ መን ከውግዕ ትሰርሕ ወዲ፣ ሰበይ ይሰምዕ ትብል ንስኻሲ፣ ሰብ ክሰምዐካ እምበይ፣ ጌታ ክርእየካሲ ትፈርሒ ዲኻ? ታይ ነው ወይ ምስ ጌታ ለጋኒ ማዘር? ዋይ፣ ኣታ ኣማኑኤል ስነ ስርዓት። ኖርማል እዩ፣ በቃ ቅልል። ጓለይ ወለላይ ሲል፣ እዚኣ ሲላ ላይ ከይትኸደና ኮርያ ብሌን፣ ኣነ ስኺል ነገር እወ፣ ችግር የብሉ፣ ናጋስ ዝኾነ። እወ፣ ምስ ሃፍተም ናይ ደብዛ ዓራትና ተርሰው ሶፋና። የሃርሰኒ ፈጣሪ ጎይታ መዓረይ ኣየምፀኒ፣ ኣነ ዝተሸየጠ፣ ኣነ ብወለደይ ርእየ የሰሚዐ ለይፈልጢ፣ ርእየ ለይፈልጢ፣ ሰበይትኻ ክትሽየጥ ኣነ ርእየ ይፈልጢ። በቕሊ ይሽየጥ፣ 1 ሚልዮን ቅርሺ ቀሊል የኾነ ይትቐልድና። ወርቂ ይሽየጥ ተጸገመካ። ተተካእ ስለ ዝኾነ። ኖ፣ ኣነ ኣይሰምዐኻ። ብሌኒ፣ ኣነ ልነግረኪ ኣለኹ፣ ናደዋይ ባህሪ ይፈልጦ እዩ፣ ኣይ። ዳ ክትኸዳ ኣይ፣ ናደዋይ ባህሪ ደጠፊን። ከዚ እያ ትኾርም በይሲ። ሓፂር ሶፋ ግዛዕ ምስ ገዛና ዕልል ኢላ እያ ትኣቲ ገዛና። ዕልል ኢልኪ ትኣቲ። ኣነ ዕልል ኣይብል፣ ዕልልልል ኣይብል፣ ድኳን ባዕለይ ናወለደይ ካብኦም ብተፀረበ ክብረ ኢላ እየ። ክብሪ ለይብልካ ሰበይትኻ ሸጥካ ለምፀኽዮ ሶፋስ ኣነ እሞ እዚኣ መታን ገረ ኣባልተይ፣ እዛ ገዛ እዚኣ ስትሪያ፣ እንታይ እኒዋ፣ እንታይ እኒዋ ንረብሕ? ስራሕ፣ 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 ስራሕ እሞ ተረዲእካ? ስራሕ እኮ እዩ ዘግንየላ እኒኦ ክላ። ልዕሌኻ ለሎ ተይኮነ ትርኢ ሰሪሕኻ ብረሃፅካ እንደውም ዘኩርዕ። ትዕድልቲ ኢለ ኣና ብጣዕሚ ጓለይ፣ 1 ሚልዮን። እንታይ ድኽበል ሕረ ቢልና ኣነስ ይሕለፈልኩም ስለ ዝተሃለና ድዩ? እንትፈቃ ተባሂሉና እንታይ እሞ? ኣቲ ማዕረ ክኸድማ ንገዛይ። ሃም ይኹን ይኹን። ርእሰይ ይሕመን ዳኣ። ኣታ ባርት ሓደ ብለይ ኮነ ይትረድያ ኣለብለይ። ገለ ኣይመጽእ። ስራሕ እዚ ትሰርሒ ተኾንኪ ናጋ ንጎሆ ለላ እየ ክትሸጡ። ንመጀመርያ ብቻ እኮ እዮም ብካሊ መዓልቲ ከምኡ ኢለ። እንታይ ኢልና ክንሸጠ ክላ ኢኻ ኣደና እኮ ኢኺ። ካልእ ሸጥካ እማ ተርካ ተናሕስየለይ ቅርሺ ኣዩ ሰብካ እስኻ። እሞ ንሓንቲ ግዜ ብቻ እኮ እያ። ቢለን እኮ ኢኻ። ዋይ፣ ኣቲ ማዘር ህዲ ደሊ ሸኩላ ኣሚንና ኢና ንሰደክ። እንደውም ለኣኽለስ ሞባይል ምርጥ ንገዛ፣ እንታይ ዓይነት ሞባይል ንገዛ? ኣርትራ ደብሻ፣ ኣርቲፊሻል ለግዛ ንገረ፣ ጥልፍለ ትገር፣ ወርቂ ጫማ ንገረልኺ። ኣይደሊ ጥልፊ ኣለኒ ናባዕለይ፣ ክቡራት ለሃባኒ ናባዕለይ ዝተገዝአለ ኣለኒ ምስ ዝርያ ዝርያ። ብናይና ቅርሺ መኣዝ ኢና ንኽሕሰኪ? ንኽሕሰኪ ንደሊ ኢና። ሰበይትኻ ሸጥካ ሰይትኽሕሰኒ ኢላ እዩ። ኣይትሽየጢ ንጎለለ ትምለስ እያ ምሳይ። ናጋ ከምዘይ ሰዓትስ እኒኦኹም ንስኹም። ኣይተዳረቑኒ ዶ ዋይ? ዋይ፣ ኣይተዳረቑኒ ደይ ተለሃዝ ስኻይ። ጓለይ ስምዕኒ ብሌኒ። ኣይምልጠናይ። ኣይምልጠናይ ዋ። እሞ ባዕልኩም ትፈልጡ። ታይ ባዕልኩም ትፈልጡ? ዋ፣ ኣትስምዕና ዶ ታይ በቃ ትላ? ኣደና ኣሚና ኢና ንብል። ኣንሕና እኮ ለኣኽነምን ኣኽቢርና ኢና ነውግዕ ክለና ለየና ሓቤተ ተዋጋዕ ኸታይ ትገር ነርክ ድኺ? ስምዐኒ በል ሀዚ ፎቲኻ ጸሊእኻ እስኽለ ምስ ናይ ድኹምኪ ተዓብሊልክ ላብ ናይ መድረኽ ላብ ናይ ቆይማ ላብ ናይ ቦታ ድኹምኪ ኣቲኽኒ ኢኺ። በቃ ክልቲኹም ወድእዎ ላእየ ግን ትኽክለኛ ውሳነ እዩ። ወሲንኩ ዶ? እዎ፣ ትኽክለኛ። ጻዕዳ ይጽንሕ ኪዲ፣ ኣነ ግን የለኹ። ታይ የለኹ? የደነይ ደኽላ ክትኸዲ? ኖ፣ ብኸምዚ ለለ ድነት ወዲ ኢለለ ኣይጽውዖን። ችግር የብሉ፣ ናጋ ንጎ ሶፋ ምስ ገዛእና ሲ ዕልል ትብል ኢኺ፣ ቴሌቪዥን ገዛና ባዕልና፣ መሬት ካሬታት ለስ ክዕድለና ይኽእል። ኣቲ ማዘር ህዲ ደሊ፣ ክትላ። ሕደጊ 1 ሚልዮን ይኣክል። ኣትስምዒ ዶ? ምሰይናይ ጓል ክተውዕል። ኣቲ ረሳሕ ሰብኣይ ክልሸጠክ ተልኩ እኮ ትፅረፍ። እማ እጉደይሲ። ይሰምዒ። ህዲእ ደ ለቀ ነግረኪ ኢና። ጓል የቃ ትስማዕሚዕና ወዲና እኒና። በቃ ወዲና ኢና። ክልቴኹም ወዱ። ታይ እስኽለ ኔኸ። ዋይ፣ ኔኸ ኸ ኣለኹ ይተል። ዋ፣ ኣቲ ንዕደ። ዋ፣ ኣደኹም ስትፍለጥ ኢልዋ። ኣይ፣ ማዘር ህዲእ፣ ዋ። ኣትና ክትፈዲ ትኽእል። ፍራንክ እያ ኣደራ። ፍራንክ እየ ደሊ። ካሜራ ኣብቲ ገይረ እየ ካሜራ እኒኦ ኣብቲ ፍራንክ ጌርናኪ ሞቼና። ፍራንክ ኣደባር ናሳዕ መ ፍራንክ። ይግበር ዲኹም? ይቅርታ ብጣዕሚ። ይቅርታ በልዎ ኣምላኽ። ኣይ፣ ፍራንክ መምሃሪ ኢና ዳ ኾና ቡደይ መዓሪ። ብቻ ይቅርታ። ያው ፋሚሊ ጠፊናኩም ኢና ነርና። ያው እዛ ፍራንክ ሳኽዓትልና እያ ማለት ማዘር ኮርያ እኒኣ ኣይ። ኣበይ ዓዲ ልባይ ግን ሂግ ኣበይ ዓዲ ማርያም። ከስምዑኻ ትፈልጥ? ኣይ፣ ቡደይ እሞ ኖርማል እዩ። ስለለየለ እኮ እዩ ትምህርቲ ኢልና እኮ ኢና ነቕርብ ኣለና። ሓደ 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 ነገር ስለ የምህረኒ ነገራት በቃ ይሽወዷ። ወይ ችግር የለ፣ ኣዳ። ትኽክል እዩ። ኣይ ቀልዲ ፕራንክ እዩ። ኣይ ኣቡደይ ያው እስቲ ሰላም በሎም፣ ንስኺ ሰላም በሎም። ጠፊና ኢና ነርና ፋሚሊ፣ ሰላም በሎም። ያው ፋሚሊ፣ ዳሕና ድኹም? ብቻ ዝኾነ ይስሕቀኒ እዩ እዚ ፕራንኳ። ብቻ ኣቡደይ ሰላም ተወደው። ሰላም በሎም። እና ጠፊና ስለ ልቐነና ሲ መልእኽቲ ተመሓላልፍሎም ህምኒኹም ዳሕና ድኹም በሎም። ሕፅር ኣቢልካ። ተኣምረኛ ኢኻ እስኻ። እሺ እሞ ሰላም ሰላም፣ ከመይ ሓዲርኩም? ከመይ ቀኒኹም? ደሕና ዲኹም? እዞም ደቀይ ልዓወኹም ድናእስኩም ከመይ እኒኦኹም? እዚ ዝተራእዩ ተሰሚዑ ብታሪክና ለሪእና ሰሚዕና ይንፈልጥ እዩ። ብጣዕሚ እዮም ካብ መጠን ንላዕሊ እዮም ኣናዲዶምኒ። ይስራሕ ዶ ከምኡ ይበሃል ዶ? ትኽክል፣ ወርቂ ይሽየጥ ተጸጊሙ እኳ፣ ገዛ ይሽየጥ ተጸጊሙ እኳ እምበር ሰበይትኻን ውላድካን ኣይትሽየጥን። ብወለድና ዝጸንሐ ማለት እዩ። ብጣዕሚ ሃር ኢሉኒ እዩ። ኣይስራሕ ኢለ ኣይፍቀድ ኢለ ብሃይማኖትና ለ ብባህልና ለ ስለ ለይድገፍ ያው ፍራንክ ኢልኩም ኢኹም ኣናዲድኩም ንክመጠ ካብ ኣእምሮይ ንላዕሊ ብጣዕሚ እየ ርእሰይ ፍልጽ ፍልጽ ኣቢሉኒ እኒኦ። ኣይ ናለ ኣማኑኤል ኣሰራርሓ ግን ብጣዕሚ እዩ ዝገርም። ከመይ እኒኦኹም? ከመይ ትርእይዎ እስኪ ደቂ ዓበይቲ እዞም ደቀይ ወጣተይ ከምኡ ይግበር እዩ። እዚ ያው ቪድዮ ኢሎም እዮም ሰሪሖም ጎኒኦም እምበይ ከምኡታት ኣይስራሕ እዩ። ተጸጊምካ ወርቂ ይሽየጥ፣ ክዳን ይሽየጥ፣ ክዳንካ እኳ ተጸጊምካ እኳ ክዳን ይሽየጥ ደሓን ልውላድ ኢልካ ሰበይትኻን ውላድካን ኣቴትካን ኣይሽየጥ እዩ በምንም ተኣምር። ተረዲእካ? ፕራንክ ኢልና ኢና። እሺ። እዋ፣ ኣይሽየጥ እዩ፣ ኣይግበር እዩ። ተረዲእካ? ልነበረ ብወለድና ልጸንሐ ከምኡ ክፍእ ዝበለ ተኾይኑ እኳ ምፍታሕ እዩ እምበር ሰበይትኻ ኣይትሽየጥ፣ ዘውድኻ ኣይሽየጥ ብምንም ተኣምር። እሺ፣ ኣቡደይ ማዕረ እና ከመይ እኒኦኹም? ደሕና ዲኹም? ኣነ ንፍቕ እየ ለብለኩም ኣለኹ እዞም ደቀይ። ከመይ እኒኦ እስቲ ቃውዕታት ከመይ እኒኦ? ደሕና ዲኹም እዞም ደቀይ? ብጣዕሚ ኣነ ጽቡቕ እየ ለለኹ። ያው ጥምቀት ደጊም እናቐረበ እዩ እዞም ደቀይ። ደስ ይበልኩም። ብጣዕሚ ደስ ልብል እዩ ለሎ ኣብ ዓድና። ህዚ ቁሩብ ተረጋጊዕና ኢና እኒአና እዞም ደቀይ። ብጣዕሚ እየ ዝንፍቕፍቕ ለብለኩም እዞም ደቀይ። ንስኹም ከ እንታይ ትሕልፉ? ያው ፋሚሊ ጠፊናኩም ሃም ነበርና ያው ንፈትና ቤተሰብ። ያው ካብ ብሕዚ ግን መዓልቲ መዓልቲ ንመፀኩም ኢና ፋሚሊ። ያው ኣቡደይ ለሎማዓንቲ ፕራንክ ጌርና ኢና ብማዘር ጀሚርና። ብሌነይ ለታራኽ ተጸበይ። ካብኡ ቪድዮ ንሰርሖ ኣለና ኣለ ፋሚሊ። ያው መምሃሪ ብላዕ ብልማንም ብቻ ብኻሊእ ቪድዮ እስካብ ንመፀኩም ሰላምኩም ብዝሕዝሕ የለና ቤተሰብ። ያው ቻው ትብልዮም ነክ ድዮ ወለላይ? ያው ፋሚሊ፣ ከም ዝበለኩም ኣማነይ ብጣዕሚ ኢና ጠፊና ቀኒና። ናፊቕኩምና ሊኹም ነርኩማ ፋሚሊ። ኣብኡ ሰላም ከም ትህሉ ኢለ በዓል እቲ ምልእቲ ተስፋ እየ። ክሽካዕ መጨረሻ ለ ሰላም ክትነብሩለ እየ ልምነየልኩም ኩሉ ግዜ ፋሚሊ። ላይክ፣ ሼር፣ ሰብስክራይብ ለ ኣይውሓድ። ብሓሪፍ ሓሪፍ ቪድዮ ላይ ንመፀኩም ኢና። ቻዋት ፋሚሊ። ቻዋት ቤተሰብ፣ ቻዋት ተልዮም። ቻዋት እዞም ደቀይ፣ ብጣዕሚ እየ ዝፈትየኩም፣ ብጣዕሚ እየ ዝናፍቐኩም፣ ብጣዕሚ እየ ዘኽብረኩም። ሰስኑለይ፣ ብዙሕለይ፣ ኣብ ውሽጢ ዓዲ ለለኹም፣ ኣብ ደገ ለለኹም፣ ኩሉ ኣብ ዓለማት ለለኹም ኩሉ፣ ሰላም ይግበረልና ዓለም ኩሉ፣ ምሕረት ይኣዝዘልና። ቻዋት ቤተሰብ። እዞም ደቀይ።